ሕራይ እምበር ንሕጂ ድማ ኮምፕረስድ ዝኾኑ ፎልደርስ ከመይ ጌርና ኤክስትራክት ንገብሮም፣ እቲ ኣብ ውሽጦም ዘሎ ኮንተንት ንሪኦ፣ ከምኡውን ከመይ ጌርና ኢና ኮምፕረስድ ዝኾነ ዶኩመንትስ ወይ ድማ ፎልደር ክሬት ንገብር ክንመሃር ኢና ማለት እዩ። ሕጂ መብዛሕትኡ ግዜ ወይ ካብ ኢንተርነት ኮምፕረስድ ዝኾነ ፋይላት ዳውንሎድ ትገብሩ ትኾኑ። ንኣብነት ኣነ ሕጂ ዳውንሎድ ዝገበርኳ ነደት እዚኣ ግእዝ IME 3.0 ትሪእዋ ኣለኹም። እዚኣ ሕጂ ኮምፕረስድ ፋይል እያ ማለት እዩ። ትሪእዋ ኣለኹም ዋላ እታ ፎልደርስ እንታይ የርእየና ኣሎ? ከምዚ ናይ ሻርኔራ ዓይነት ነገር የርእየና ኣሎ። እዚኣ ሕጂ ኣብዚኣ ሆቨር እንድሕር ገይረ ኮምፕረስድ ወይ ድማ ዚፕድ ፎልደር ብለና ኣሎ። ሕጂ ዚፕ ፎልደር እያ እዚኣ ወይ ድማ ኮምፕረስድ ፎልደር እያ። ሕጂ ኣብ ውሽጣ ትሕዝቶ ኣለዋ እዚኣ ዶኩመንት እዚኣ። ከመይ ጌርና ኢና ኤክስትራክት ንገብራ እዩ ሕጂ። ሕጂ እዚኣ ክሊክ ምስ ገበርኩም ኣብዛ ላዕሊ እንታይ ትመፅእ ኣላ? ኤክስትራክት እትብል ኣላ ማለት እዩ። ትሪእዋ ኣለኹም ኤክስትራክት ትብል ኣላ። ሕጂ እዚኣ ኤክስትራክት ኦል እትብል ይፀቅጥ ማለት እዩ። ኣብዚኣ ምስ ፀቐጥኩ ከምዚኣ ደስቲኔሽን ፎልደር ትመፀኒ። ሕጂ እቲ ኣብ ውሽጣ ዘሎ ትሕዝቶ ናይዛ ዚፕድ ፎልደር ወይ ድማ ናይዛ ኮምፕረስድ ፎልደር ኣበይ ኢኻ ኤክስትራክት ክትገብሮ ደሊኻ ዘለኻ ትብለኒ ኣላ። ሕጂ ባዕላ ባይ ዲፎልት ኣብያ ኣምፂኣትለይ ኣላ። ልክዕ ኣብታ እሳ ዘላታ ኣብዛ ዳውንሎድስ ፎልደር ኣብኣ ኢላትኒ ኣላ። ሾው ኤክስትራክት ፋይልስ ወን ኮምፕሊት ብለና። ኤክስትራክት ምስ በልናያ ከፊታ ክተርእየና ንደሊ ዲና ዋላ ኣይንደልን ከዓ ኣብዚ ክሊክ ንገብሮ ማለት። ድሓን ክሊክ ንግበሮ። ሕጂ ኤክስትራክት ምስ በልኩዋ ርእይዋ ኣብዚ እንታይ ክሬት ገይራ ኣላ? ነታ ፎልደር እቲ ናታ ትሕዝቶ ኣምፅያቶ ኣላ ማለት እዩ። ትሪእዋ ኣለኹም። ሕጂ ኤክስትራክት ገይራ ኣብዚ ትርእየና ኣላ። ሕጂ ኤክስትራክት ምስ ገበሩ ተሪኢኹም ነታ ፎልደር ከዓ ከፊታ ከዓ ኣርያትና ኣላ ማለት እዩ። ኣብ ዳውንሎድስ ግእዝ IME 3.0 ምስ በልካ ሕጂ ኣብታ ውሽጢ ፎልደር እዚኣ ሶፍትዌር እዚኣ ፀኒሓ ማለት እዩ። ሕጂ ከርእየኩም እየ ኣበይ ኣላ እሳ። ሪኢኹማ ኣብዚኣ ኣምፅያታ ኣላ ማለት እዩ። እታ ግእዝ IME 3 ኮምፕረስድ ዝነበረት ፎልደር ኣብ ውሽጣ ዝነበረ ትሕዝቶ ኤክስትራክት ምስ ገበርናያ ነዚኣ መሲላ ማለት እዩ። ነዚኣ እንድሕር ከፊትናያ ሕጂ እዛ ፎልደር እዚኣ ኣብ ውሽጣ ዘሎ ትሕዝቶ እንታይ ከም ዘሎ ከዓ ኣብዚ ክንሪኦ ንኽእል ማለት እዩ። ሕጂ እዚኣ እታ ቀዳመይቲ መንገዲ እያ። እታ ካልኣይቲ መንገዲ ከዓኒ ሕጂ ከዓ ነእትዋ እሞ ናብኣ ዊንዶውስ ኤክስፕሎረር ክኸፍት እየ። ኣብ ዳውንሎድስ ኣላትኒ እታ ዶኩመንት። እዚኣ እታ ዚፕድ ዘላ ፎልደር። ኣብዚኣ ራይት ክሊክ ገይረ ከዓኒ ዘ ሴም ቲንግ ኤክስትራክት ኦል ትብል ኣላትኒ። ከምዚኣ ገይረ ኤክስትራክት ኦል እንድሕር ገይረያ ከዓ እሳ ብተመሳሳሊ ክረኽባ ይኽእል ማለት እዩ። ካልእ ከዓ ነዚኣ ዳብል ክሊክ ጌርና ከፊትና ከዓ ክንሪኣ ንኽእል ኢና። ኣብኡ ከላ ዳብል ክሊክ ጌርና ምስ ከፈትናያ ኮምፕረስድ ፎልደር ቱልስ ኢሉ እዚ ኤክስትራክት ኣምፂና ኣሎ። ሕጂ ነዚኣ ኣብ ውሽጣ ዘሎ ትሕዝቶ እዚ ምዃኑ የርእየና ኣሎ ማለት እዩ። ሕጂ እዚኣ ክሊክ ምስ ገበርኩ ትሪእዋ ኣለኹም ኣብዚ እንታይ ኮይኑለይ ኣሎ? ባዕላ እተምርፀኒ ኣላ ማለት እዩ። ኣበይ ኢኻ ኤክስትራክት ክትገብራ ትደሊ ዘለኻ እዚኣ? ሕጂ ኣብ ዶኩመንትስ እንድሕር ዳ ኢልያ ነዛ ዶኩመንትስ ክሊክ ምስ ገበርኩዋ ርእይዋ ባዕላ ኤክስትራክት ክትገብር ትጅምር ኣላ ማለት እዩ። ኤክስትራክት ጌራ ወዲኣቶ ኣላ። ሕጂ ነየነይቲ መሪፀ? ኣብ ዶኩመንትስ ኤክስትራክት ግበር እየ ኢለያ ምሽ? ሕጂ ኣብ ዶኩመንትስ እንድሕር ከይደ እቲ ትሕዝቶኣ ዝነበረ ናይታ ፎልደር ትሪኦ ኣለኹም። ብፎልደር ዘይኮነ ሕጂ ኣብኡ ከሎ ፋሕ ኣቢላቶ ኣላ ማለት ኣብዚ ኣምፂኣቶ ኣላ ማለት እዩ። ሕጂ ኣብዚታት ክንጥንቀቕ ኣለና። መዓት ፋይልስ ዘለዎ ዚፕድ ፎልደር እንድሕር ኤክስትራክት ጌርኩማ ከምዛ ዝገበርናያ ኣብዚ ብምሉኡ ክዝርጋሕ እዩ ማለት እዩ። በታ ኤክስትራክት ኦል እንድሕር ተጠቂምኩም ግን ኣብ ፎልደር ጌራ እያ ኮፍ ተብለልካ ማለት እዩ። ሕጂ ኣብዚ ኣምፂኣትና ኣላ ማለት እዩ፣ ከምዚ ንዕዘባ ዘለና ማለት እዩ። ሕጂ እዚ ከመይ ጌርና ሓደ ዚፕድ ፎልደር ወይ ድማ ኮምፕረስድ ፎልደር ከመይ ጌርና ኤክስትራክት ንገብሮ እዩ። ከመይ ጌርና ኸ ከምኡ ዓይነት ዚፕ ፎልደር ንሰርሕ ንዝብል ከ? ሕጂ ንኣብነት እዛ ዓንተወይ ዝሰራሕና ኢምፖርታንት ፋይልስ ትብል ሓንቲ ፎልደር ኣላትና ማለት እዩ። ነዚኣ ኣብ ልዕሊኣ ራይት ክሊክ ንገብር እሞ ሰንድ ቱ ኢለ ኣብዚ ሽዑ እንታይ ትብል ኣላ? ኮምፕረስድ ወይ ድማ ዚፕድ ፎልደር ትብል ኣላ። ትሪእዋ ኣለኹም። ሕጂ ኣብዚኣ ዚፕድ ፎልደር እንድሕር ቀይርያ ኣብዛ ታሕቲ ኣብዚኣ ትሪእዋ ኣለኹም ሰሪሓታ ኣላ ማለት እዩ። ሕጂ እዚኣ ዚፕድ ፎልደር ጌራ ኣምፂኣትለይ ኣላ ማለት እዩ። እዚኣ ትሪእዋ ዘለኹም። ሕጂ እዚኣ እንድሕር ኣትየ እተን ኣብታ ፎልደር ዝነበራ ኩሉ ትሕዝቶ ኮምፕረስድ ኮይኑ ከተርእየኒ እያ ማለት እዩ። ሕጂ ኣብ ውሽጣ እንታይ ነይርዋ ርእይዋ፣ እታ ኢምፖርታንት ፋይልስ ትብል ኣብ ውሽጣ ዝነበረ ትሕዝቶ ድማ ኩሉ ከም ዘለዎ ጠርኒፋ ልክዕ ከምዚ ኣብ ሓደ ኣብ ሻርኔራ ዘለዎ ቦርሳ ኣብ ከምኡ ኣቐሚጣቶ ኣላ ማለት እዩ። ሕጂ ከምዚ እናገበርኩም ከዓኒ ዚፕድ ዝኾነ ፎልደር ክትሰርሑ ትኽእሉ ኢኹም፣ ወይ ድማ ብዙሓት ፋይልስ ንኣብነት እዘን ናይ ኣካውንቲንግ መፅሓፍቲ ኣነ ዚፕ እንድሕር ደኣ ክገብረን ደልየ ከምዚኣ ገይረ ኩለን የፀልመን። መጀመርታ ኩለን ምስ ኣፀለምክወን ሽዑ ኣብ ልዕሊ ሓንቲ ራይት ክሊክ እገብር። ሽዑ ሰንድ ቱ ኢለ ከዓኒ እዚኣ እንታይ ይገብራ ማለት እዩ? ኮምፕረስድ ወይ ድማ ዚፕድ ፎልደር ብላ። ሕጂ ባዕላ ዚፕ ትገብረላ ወይ ድማ ኮምፕረስ ጌራቶላ ማለት እዩ። ሽዑ በታ ፋይል ኔም ናይታ ራይት ክሊክ ዝገበርኩላ ብኣ ኣምፂኣትለይ ኣላ። ተደልየ ሕጂ ፋይል ኔም ኣብዚ ክህባ ይኽእል ማለት እዩ። ከምዚኣ ገይረ ብሙሉአን እተን ኣርባዕቲአን ዶክመንት ኣብዚኣ ዚፕ ገይረን ኣለኹ ማለት እዩ። ተረዲኣትና ኣላ? ሕጂ ናይዛ ዶክመንት ድማ ከፊትና ክንሪኣ ንኽእል። እዛ ንሪኣ ዘለና እዚኣ ዚፕ ገይራትልና ኣላ። እዚኣ ዳብል ክሊክ ገይረ ከዓ እንድሕር ክሪኣ ደልየ ኣብ ውሽጣ ዘሎ ትሕዝቶ እተን ዚፕ ዝገበርክወን ፋይላት ኩለን ኣርባዕቲአን ኣብዚ ኣምፂኣትለይ ኣላ ማለት እዩ። ኤክስትራክት ክገብረን እንድሕር ደልየ ከዓኒ እዚኣ ኤክስትራክት ኦል ኢለ ኣብ ዶክመንትስ፣ ሕጂ ኣብ ዶክመንትስ ኣካውንቲንግ ገለ ኢላ ፎልደር ሰሪሓ ተቐምጠለያ፣ ወይ ድማ ኣብ ዴስክቶፕ እንድሕር ደኣ ክገብረን ደልየ ንኣብነት ኣብ ካልእ ሎኬሽን ከዓ ኣብቲ ኣብ ብራውዝ ኢለ ኣብዚኣ ዴስክቶፕ ኢለ ሰሌክት ፎልደር እብላ። ብድሕሪ ኣብ ዴስክቶፕ ክትዝርግሓ እያ ማለት እዩ። ኤክስትራክት ምስ በልክዋ ባዕላ ከም ትሪእዎ ዘለኹም ኣብቲ ዴስክቶፐይ ኣብኡ ኤክስትራክት ክትገብሮ እያ ማለት እዩ። ኤክስትራክት ምስ ገበረቶ ከዓ ኣብዚ ንሪኦ ኣለና ፋሕ ኣቢላ ኣምፂኣቶ ኣላ ማለት እዩ። ብፎልደር ስለ ዘይነበረ ኣብዚ ዘርጊሓ ኣምፂኣትና ኣላ፣ ወይ ድማ ኣብዚ ዴስክቶፕ እንድሕር ደኣ ከይድና ትሪእወን ኣለኹም እተን ኣርባዕተን ፋይልስ ኣብዚ ኣምፂኣተን ኣላ ማለት እዩ። ሕጂ ኣነ ስለ ዘየድልያኒ እዚኣተን ክድምስሰን እየ። ከምዚኣ ገይረ ኣፀሊመ ክሊክ ገይረ ድራግ ገይረ ከዓ ናብዚኣ ሪሳይክል ቢን እንድሕር ደኣ ሙቭ ገይረየን ትሪእወን ኣለኹም ናብኣ ክንጉሕፈን ንኽእል ኢና ማለት እዩ። እዚኣ ከዓ ከፅርያ እንድሕር ደልየ ኤምፕቲ ሪሳይክል ቢን ኣላ ፐርማነንትሊ ከዓ ይድምስሰን። ሕራይ እምበኣር ከምዚኣ ጌርና ዚፕ ዝኾነ ፋይላት ወይ ድማ ሶፍትዌራት ካብ ኢንተርነት ዝመፀና ናይ ኢሜይል ኣታችመንትስ መብዛሕትኡ ዚፕ ኮይኑ ክመፀና ስለ ዝኽእል ከምዚ ጌርና እቲ ኮምፕረስ ዝኾነ ፋይላትና ኤክስትራክት ክንገብሮ ንኽእል። እውን ብተመሳሳሊ ዚፕድ ዝኾነ ፋይል እንድሕር ደኣ ክንሰድድ ደሊና ወይ ክንልእኽ እንድሕር ደኣ ደሊና ከዓ ከምዚ ጌርና ከዓ ዚፕ ክንገብሮ ንኽእል ኢና ማለት እዩ። ሕራይ እምበኣር ሕጂ ድማ ሓንቲ ፍላሽ ዲስክ ወይ ድማ ኤክስተርናል ሃርድ ዲስክ ካብ ኮምፒውተርና ኣላጊብና ኣብ ንሰርሓሉ እዋን ሰሪሕና ምስ ወዳእና ስቕ ኢልና ስሒብና ከነውፅኣ የብልና ነታ ፍላሽ ዲስክ። ኩሉ ግዜ ሴፍሊ ሪሙቭ ክንገብራ ክንክእል ኣለና ማለት እዩ። ሕጂ ረእዩ እታ ኣነ ኣብዛ ኮምፒውተር ሓንቲ ፍላሽ ናይ 32 GB ኣላጊበያ ኣለኹ ማለት እዩ። ኣብዛ ዊንዶውስ ኤክስፕሎረር ክኣትየ ዚስ PC ኢለ ምስ ኣተኹ ኣብዚ ትሪእዋ ዘለኹም እዚኣ ሓንቲ USB ድራይቭ ኣላትኒ ማለት እዩ። ሕጂ እዚኣ ተጠቂመ ሰሪሐ ምስ ወዳእኹ ከውፅኣ ከለኹ ስቕ ኢለ መዚዘ ወይ ስሒበ ከውፅኣ የብለይ። እንታይ ክገብር ዘለኒ? ኣብዚኣ ክሊክ ገይረ ኣብዚኣ ማኔጅ ትብል ኣላ ማለት እዩ። ኣብዛ ማኔጅ ትብል ምስ ኣተኹ ሽዑ ኢጀክት ትብል ኣላትኒ። እዚኣ ትሪእዋ ኣለኹም። ኢጀክት እንድሕር ደኣ ኢለያ ሴፍሊ ሪሙቭ ክትገብራ ትኽእል ኢኻ ክትብለኒ እያ። ሽዑ እየ ስሒበ ዘውፅኣ ማለት እዩ። እዚኣ እታ ሓንቲ መንገዲ እያ። እታ ካልኣይቲ መንገዲ ከዓ ኣብዚኣ ራይት ክሊክ ንገብር ኣብታ ፍላሽ እሞ ብድሕሪኡ ኣብዚኣ ኢጀክት ትብል ኣላትኒ ማለት እዩ። እዚኣ ከዓ እታ ካልኣይቲ ኦፕሽን እያ ማለት እዩ። እታ ሳልሰይቲ ኦፕሽን ከዓኒ ኣብዚኣ ምስ ከድና ኣብዚ ኖቲፊኬሽን እዚኣ ትሪእዋ ዘለኹም ሴፍሊ ሪሙቭ ሃርድዌር ኤንድ ኢጀክት ሚድያ ትብል ኣላ። ኣብዚኣ ኣብዚኣ ክሊክ ምስ ገበርኩም ኩለን ኣላጊብኩመን ዘለኹም ፍላሽ ኣብዚ ክዝርዘራ እየን። ሽዑ ኣየነይቲ ፍላሽ ምዃና ኣብዚኣ ሕጂ J እያ እዛ ናተይ ሕጂ ኣብዚ ዝሪኣ ዘለኹ J ዝብል ኣለዋ፣ USB ድራይቭ J ትብል ኣላ። ነዚኣ እንድሕር ከውፅኣ ደልየ እዚኣ USB ድራይቭ J ትብል ከም ዘላ የረጋግፅ። ኣብዚኣ ሽዑ እንታይ ይገብር? ክሊክ ይገብር ማለት እዩ። ክሊክ ምስ ገበርኩ ኣብዚ ሕጂ እንድሕር ደኣ ዝኾነ ካብታ ፍላሽ ዝተኸፍተ ነገር እንድሕር ዘየለ ኮይኑ ከምዚ ዓይነት ዊንዶው ክተርእየና ትሪእዋ ኣለኹም። ሴፍ ቱ ሪሙቭ ሃርድዌር ይብለኩም ኣሎ። The USB mass storage device can now be safely removed from the computer. ሕጂ ከምዚኣ ምስ በለትኩም ኢኹም ካብቲ ኮምፒውተርኩም ብኢድኩም ስሒብኩም ከተውፅዋ ዘለኩም ማለት እዩ። እዚኣ ሕጂ ኩሉ ግዜ ክንፈልጣ ክንክእል ኣለና። ዝኾነ ፍላሽ ሰስሒብኩም ከተውፅዎ የብልኩምን። ሕጂ ከነውፅኣ ንኽእል ኢና። ትሪእዋ ኣለኹም እታ ፍላሽ እውን ጠፊኣ ኣላ ኣብዚ ማለት እዩ።